ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉን? ሎም ረቡዕ 25 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሚኒስትሪ ጥዕና ነድሪ ጸላም ከብዲ ዘስዕብ ቫይረስ ንምክልኻል ዝሕግዝ ክታበት ንምጅማር ናይ ኣሰልጠንቲ ስልጠና ወዲቡ። ቤት ትምህርቲ ስነ ኪነት ማሕበር 140 ተምሃሮ ብሰርቲፊኬት ኣመሪቓ። ኣብ ከተማ ዓዲ ቀይሕ ብሞያ ዝሰልጠኑ ክምረቑ እንከለዉ ንብሉጻት ተምሃሮ ሽልማት ዒንደማሶ ተዓዲሉ። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ጋዛ ንሰላማውያን ሰባት ዘነጻጸረ ደብዳብ ከም ዘሐየለቶ ተገሊጹ። ሃንጋርን ስሎቫክያን ኤውሮጳ ሕብረት ኣብ ልዕሊ ሩስያ ከጽድቖ ንዝወጠኖ ተወሳኺ እገዳ ብናይ ቆፍ መሰለን ዓጊተንኦ። ታይላንድ ምስ ጎረቤታ ካምቦድያ ንዘራኽባ ዶብ ብጸጥታዊ ምኽንያት ከም ዝዓጸወቶ ኣፍሊጣ። ዝርዝር ዜና። ሚኒስትሪ ጥዕና ኣብ ግዜ ሕርሲ ካብ ኣደ ናብ ዕሸል ዝመሓላለፍ ነድሪ ጸላም ከብዲ ዘስዕብ ሄፓታይትስ ቢ ቫይረስ ንምክልኻል ዝሕግዝ ክታበት ንምጅማር ብ23 24 ሰነ ኣብ ኣስመራ ናይ ኣሰልጠንቲ ስልጠና ወዲብዎ። ኣብ ተወከልቲ ጨናፍር ጥዕና ዞባታት፣ ሓለፍቲ መደባት ክታበትን መሻርክትን ዝተሳተፍሉ ስልጠና፣ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ዘስምዖ ቃል፣ ዕላማት ስልጠና ነቲ ካብ 1 ነሓሰ 2025 ዝጅምር ኣብተን ቀዳሞት 24 ሰዓታት ድሕሪ ወሊድ ዝወሃብ ክታበት ዘሎ ኣፍልጦ ንምዕባይ ምዃኑ ገሊጹ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ኖንሶ ኤጂዮ ፎሮን ኣብ ቤት ጽሕፈት ማዕከን ህጻናት ውድብ ሕቡራት ሃገራት ሓላፊት ክትትል ዕቤት ህጻናት ዶክተር ናንዴ ፑታን ብወገኖም፣ ኣብ ኤርትራ መደባት ክታበት ኣብ ከተማን ገጠራትን ብምዕሩይ ስለ ዝወሃብ መጠን ሕማማትን ሞትን ብርኡይ እናነከየ ከም ዝመጸ፣ እዚ ድማ ዝድነቕ ምዃኑ ብምግላጽ፣ ንዝተኣታቶ ዘሎ ሓድሽ መደብ ክታበት ዘለዎም ደገፍ ገሊጾም። ሰልጠንቲ ኣብቲ ንኹነታት ነድሪ ጸላም ከብዲ ዘስዕብ ሄፓታይትስ ቢ ቫይረስ ዝርግሒኡ ናይ ምትሕልላፍ ተኽእሎኡን ሜላታቱን ብደረጃ ዞባን ሃገርን ዝቐረበ መጽናዕታዊ ጽሑፋት ከምኡውን መስርሕ ትግባረ እቲ መደብ ድሕሪ ምዝታይ፣ ንዓወት ናይቲ ክታበት ዘድሊ ምቅርራባት ብኣጋ ክጻፈፍ ኣዘኻኺሮም። ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ መወዳእታ ተወጢኑ ዘሎ ክታበትን ካልእ ተመሳሳሊ መደባትን ብውህደት ናይ ኩሎም ኣካላት ከም ዝዕወት ዘለዎ ጽኑዕ እምነት ገሊጹ። ቤት ትምህርቲ ስነ ኪነት ማይ ሓባር ንክልተ ዓመታት ብግብርን ክልሰ ሓሳብን ዘምሃረቶም 58 ደቂ ኣንስትዮ ዝርከብዎም 140 ተምሃሮ ትማሊ 24 ሰነ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ተስፋዝጊ ብርሃ ኣብ ዘቕረቦ ጸብጻብ፣ ተመረቕቲ ብሸውዓተ ዓውድታት ማለት ኣውቶ መካኒክ፣ ህንጻ፣ ኤሌክትሪሲቲ፣ ኤሌክትሮኒክስ፣ ሓፈሻዊ ስራሓት ሓጺን፣ ድራውሊኮን ጽርበት ዕንጸይትን ትምህርቶም ከም ዝዛዘሙ ብምግላጽ፣ ጎኒ ጎኒ እቲ ንዕቤት ደረጃኦም ዘካየድዎ ጻዕሪ ንዘምሃሮም ህዝብን መንግስትን ብውፉይ ስራሕ ክኽሕሱ ተላብዮም። ቤት ትምህርቲ ስነ ኪነት ማይ ሓባር ሓንቲ ካብተን ማእከላይ ፍልጠትን ክእለትን ዝዓጥቁ ሞያውያን ኣብ ምፍራይ ዝርከባ ኣብያተ ትምህርቲ ቴክኒክ ምዃና ዝጠቐሰ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም፣ ተዓጢቑ ዘሎ ዘመናዊ መሳርሒታት ኣብዚ መዳይ እዚ ዓቢ ኣስተዋጽኦ ይገብር ከም ዘሎ ኣረዲኦም። ወከልቲ ተመረቕቲ ብግድኦም ኣብ ዝተመደቡሉ ቦታ እጃሞም ንምብርካት ድልውነቶም ኣረጋጊጾም። ኣብቲ ኣጋጣሚ ልዑል ነጥብን ዘመዝገቡ መተባብዒ ተዓዲሉ። ኣብ 1994 ዝተመስረተት ቤት ትምህርቲ ስነ ኪነት ማይ ሓባር፣ ነዞም ሕጂ ኣብ መበል 25 ዙርያ ዘመረቐቶም 140 ተምሃሮ ብጠቕላላ 5178 ከም ዘመረቐት ሰነዳታ የነጽር። ብምኽንያት 20 ሰነ ኣብ ዝተፈላለያ ሃገራት ዝነብሩ ኤርትራውያን ከካይድዎ ንዝቐነዩ ዝኽሪ መዓልቲ ሰማእታት ዝምልከት ሓበሬታ ከካብ ቦትኡ ይበጽሓና ኣሎ። መልክዕ ጸብጻብ ንዝተወሃሃደ ትሕዝቶ ያሲን ሳልሕ ከቕርቦ እዩ። ኤርትራውያን ነበርቲ ኢጣልያ፣ ፈረንሳ፣ ሆላንድ፣ ደቡብ ኣፍሪቃ፣ ቤልጅዩም፣ ኡጋንዳ፣ ዛምቢያ፣ ዚምባብዌን ሕቡራት መንግስታት ኣሜሪካን ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዘዳለውዎ መሰናድኦታት ንመሰሰኒ ማዕከን ሕድሪ ሰማእታት ከምኡውን ንመጠወሪ ስድራ ስውኣትን ዝውዕል ገንዘብ ኣወፍዮምን መብጽዕኦም ኣሐዲሶምን። ብመሰረት ዝበጽሐና ሓበሬታ፣ ነበርቲ ዝተፈላለየ ከባቢታት ደቡብ ኣፍሪቃ ኣብ ዝወደብዎ ንጥፈታት ዝኽሪ ሓበን፣ 36,510 ራንድን መሰሰን ሕድሪ ሰማእታት ከወፍዩ ከለዉ፣ ልዕሊ 16,000 ራንድ ድማ መብጽዓ ኣትዮም። ብተወሳኺ፣ ሰለስተ ዜጋታት ሓሓንቲ ስድራ፣ ሓደ ዜጋ ድማ ክልተ ስድራ ስዉኣት ንኽጥውሩ ቃል ኣትዮም። ኣብ ዝተፈላለያ ከተማታት ኢጣልያ ዝነብሩ ኤርትራውያን ንኽብሪ 20 ሰነ ኣብ ዘሰናድእዎ ናይ ዝኽሪ መደብ፣ 39,000 ዩሮ ከወፍዩ ከለዉ፣ ሕድሪ ሰማእታት ንምጽናዕ መብጽዕኦም ኣሐዲሶም። ኤርትራውያን ነበርቲ ፈረንሳ ድማ ኣብ ምምጻእ ናጽነትን ምዕቃብ ልእላውነትን ዝተበጀዉ ዝተዘከርሉ መደባት ዝኽሪ ብምድላው፣ ንማዕከን ሕድሪ ሰማእታት ዝውዕል ገንዘብ ኣወፍዮም። ኣብ ሆላንድ በብኸተምኡ ኣብ ዝተኻየደ ናይ ዝኽሪ መደባት ድማ፣ ንመሰሰኒ ማዕከን ሕድሪ ሰማእታት ከምኡውን ንምንባይ 24 ስድራ ስዉኣት ዝውዕል ልዕሊ 53,000 ዩሮ ወፍዮም። እዚ ከምዚ ኢሉ እንከሎ፣ ኣብ ሕቡራት መንግስታት ኣሜሪካ ነበርቲ ከተማ ሃሪስበርግ፣ ፐንስልቬንያ ከምኡውን ሲንሲናቲ ኦሃዮ ኣብ ዘካየድዎ መደባት ዝኽሪ ሓበን፣ ነበርቲ ከተማ ሃሪስበርግ ንምንባይ ስድራ ስዉኣት ዝውዕል 3,055 ዶላር ከም ዘበርከቱ ካብቲ ቦታ ዝበጽሐና ሓበሬታ ኣፍሊጡ። ኣብ ቤልጅዩም፣ ኡጋንዳ፣ ዛምቢያን ዚምባብወን ዝነብሩ ዜጋታት እውን በብወገኖም ኣብ ዝወደብዎ ናይ እግሪ ጉዕዞ፣ ሰልፊ ሽምዓን ስነ ጥበባዊ መደባትን ዘጠቓለለ ናይ ዝኽሪ መደባት መብጽዕኦም ንትግባረ ሕድሪ ሰማእታት ኣሐዲሶም። ስርዓተ ኣመጋግባን ምዕባለ ኣእምሮ ውሳነ ስለ ዝኾነ፣ ወለድን ኣለይትን ዕቱብ ኣቓልቦ ክህብዎ ሞያውያን መኺሮም። ብዛዕባ እዚ ወኪል ኤሪና ቤተኤል ሰለሙን ዘዳለወቶ ጸብጻብ ይስዕብ። ካብቶም መሰረታውያን ጠለባት ወዲ ሰብ እዩ። ምምጋብ ግን ኪኖቲ ኩሉ ሰብ ዝሓስቦ ኣብ ምህናጽ ኣካላትን ምክልኻል ሕማማትን ጥራይ ዘይኮነ፣ ካብኡ ዝበልጽ ዕዙዝ ኣበርክቶ ከም ዘለዎ እዩ ዝፍለጥ። ስርዓተ ኣመጋግባ ንምዕባለ ኣእምሮ ወሳኒ ስለ ዝኾነ፣ ወለድን ኣለይትን ዕቱብ ኣቓልቦ ክህብዎ ሞያውያን መኺሮም። ውሑስን ዝተመጣጠነን መኣዛዊ መግቢ ኣብ ዕቤት ኣእምሮ ልዑል ተራ ስለ ዘለዎ፣ ህጻናት ኣብ ንኡስ ዕድሚኦም ዘድሊ ትሕዝቶ ዘማልአ መግቢ ክምገቡ ሞያውያን ይመኽሩ። ኣብ ጨንፈር ትምህርቲ ዞባ ዓንሰባ ክኢላ ስነ መግቢ መንእሰይ ሳሊና ንጉሰ፣ ግቡእን ዝተመጣጠነን መግቢ ምምጋብ ኣብ ህንጸትን ዕቤትን ጥዑይ ኣእምሮ ወሳኒ ግደ ከም ዘለዎ ኣነጺራ። ጥዕና ኣእምሮ ህጻናት መሰረቱ ኣደ ምዃና ብምጥቃስ፣ ኣብ ዕድመ ግርዝውና ዝርከባ ደቂ ኣንስትዮ ዝኽተልኦ ስርዓተ ኣመጋግባ ብሓፈሻ፣ ኣብ እዋን ጥንስን ድሕሪኡን ዝኽተልኦ ስነ ኣመጋግባ ከኣ ብፍላይ ዓቢ ኣተኩሮ ዘድልዮ ምዃኑ ኣረዲኣ። መግብስ ሓደ ወሳኒ ነገር እዩ። ሓንጎል ብግቡእ ተነዲቑ፣ ኣብ ላዕሊኡ ዓብዩ፣ ንኽዓብን ንኽምዕብልን ማለት እዩ። ስለዚ እቲ መሰረታዊ ነገር ወይ እቶም ቀንዲ ወሰንቲ ዓይነት ኣመጋግባ ንብሎም ኣለውና። ዓይነት ኣመጋግባ ነቲ ናይ ምዕባለ ሓንጎል ዘድልዩናን ዝሕግዙናን ማለት እዩ። ከምዚ ሓንቲ ግራት መጀመርያ እንታይ ትገብራ? ትድኩዓ እሞ ብግቡእ ተለስልሳ ጽቡቕ ፍርያምነት ንክትበካ ማለት እዩ። ወዲ ሰብ ከኣ ልክዕ ከምኡ እዩ። ኣብቲ መጀመርያ ነብሰ ጾር ሬዲ ኮይና ክትጸንሕ ኣለዋ ወይ ተዳልዩ ክጸንሕ ኣለዎ ናይታ ኣደ ናይ ፍርያምነት ግዜኣ ማለት እዩ። ነብሰ ጾር ምስ ኮነት ከኣ ክሳብ ነብሰ ጾር ኮይና ክሳብ ወዲ 1,000 መዓልቲ ወይ 1,000 ደይስ ንብሎ ማለት ክሳብ ወዲ 2 ዓመት ከኣ ብግቡእ ኣብዚ ክህነጽ ኣለዎ። ክሳብ 5 ዓመት ዕድመ ይህበና፣ ግዜ ወይ ይህበና ማለት እዩ። ስለዚ ኣብዚ እተን ቀንዲ ኣገደስቲ ዝብሎም ወሰንቲ ዓይነት መኣዛታት መግቢ የድልዩና። ኣብተን ቀዳሞት 1,000 መዓልታት ህጻናት ማዕድን፣ ሓጺን፣ ካርቦሃይድሬት፣ ፕሮቲንን ቫይታሚንን ካብቶም መሰረታውያን ትሕዝቶታት ምዃኖም ብምሕባር፣ ስነ ኣመጋግባ ንጥዕና ኣእምሮ ዝጸሉ ስለ ዝኾነ፣ መኣዲ ህጻናትን ቆልዑን ዘድሊ ቆላሕታ ከም ዘድልያ ኣፍሊጣ። ብቕዓት ትምህርቲ ንምምሕያሽ እውን ስነ ኣመጋግባ ኣብ ዕድመ ህጻንነት ወሳኒ ምዃኑ ብምሕባር፣ ነዚ መረዳእታ ንምስፋሕ ኣብ ዕድመ ግርዝውና ንዝርከባ ደቂ ኣንስትዮን ኣብ መውዓሊ ህጻናት ንዝሰርሓ መምሃራንን ቀጻሊ ትምህርትን ጎስጓሳትን ይግበር ከም ዘሎ ሓቢራ። ውሑስን ዝተመጣጠነን መግቢ ንምምጋብ ዝተጋነነ ጸጋታት ክህሉ ግድን ከም ዘይኮነ ዘነጸረት መንእሰይ ሳሊና፣ ዝበዝሐ ሕብረተሰብና ብሕርሻ ዝናበር ምስ ምዃኑ፣ እቲ ዘድሊ ብቐረባን ብውሑድ ወጻኢታትን ክርከብ ከም ዝከኣል ኣገንዚባ። ሰብ ከይበልዐ ኣይውዕልን እዩ። እቲ ዝበልዖ ግን ከለልዮን ክፈልጦን ክኽእል ኣለዎ። ሕጂ ኣብዚ ናይ ሃገርና እንድሕር ርኢናዮስ ኩሉ ዓይነት መግቢ፣ ዝተፈላለየ ዓይነት መግቢ፣ እሞ ኸዓ መብዛሕትኡ ብፍላይ ኣብዚ ናይ ሕርሻዊ መዳይ ዘሎ ሰብሲ ኩሉ ዓይነት መግብስ ምስኡ ኣሎ። ዘየፍርዮ ነገርሲ የለን። ሕጂ ጥራይ እቲ ንቕሓት ስለ ደየለ ግን፣ እቲ ናትና ገዲፍናስ ናብ ካልእ ወይ ከምዚ ሸጥና ለዊጥና ነምጾ ገለ ነገር ኣሎ። እቲ ምሳና እቲ ቀንዲ ዓይነት ባህርያዊ መግቢ ግን ምሳና ኣብ ኢድና ኣሎ ማለት እዩ። ስለዚ ንዕኦም ክንምገቦም ኣለና። ነቲ ንምሕያል ትምህርቲ ዝበልክዮ ከዓኒ ኩሉ ዓይነት መግቢ እታ ንመዓልቲ ተድልየና እንታይ ዓይነት መግቢ እዩ፣ ተደጋጋሚ ዘይኮነሲ ፋሕ ኣቢልና እቶም ዓይነት ኑትሪየንትስ ወይ እቶም ናይ መኣዛታት መግቢ ኣመቓቒልና ንመዓልቲ ክንወስዶም ክንክእል ኣለና። ኣብ መወዳእታ፣ እዚ ኣብ ዞባ ዓንሰባ ተበጋጊሱ ዘሎ ናይ ስነ ኣመጋግባ ስልጠናታትን ጎስጓሳትን ብዝሓየለ መልክዑ ናብ ኩሉ ዞባታት ንምስፍሑ ምስ ሚኒስትርታት ሕርሻ፣ ጥዕና፣ ትምህርትን ሃብቲ ዓሳን ተወሃሂድካ ክስርሓሉ ተማሕጺና። ስነ ኣመጋግባ ኣብ ህጻናት ክሳብ ክንድዚ ረብሓ ካብ ሃለዎ፣ ነዞም ናይ ጽባሕ ፍረ ዝኾኑ ደቅና ብዘለና ትሕዝቶ ውሑስን መኣዛውን መግቢ ንምምጋብ ጻዕርና ነዛይድ። ምስ ሰኣላይ ኤፍሬም ተስፋብርሃን፣ ቤትኤል ሰሎሙኔ ካብ ኣገልግሎት ዜና ዞባ ዓንሰባ ከተማ ከረን። ናብ ካልእ ዜና ምስ ንሰግር፣ ኣብ ከተማ ዓዲ ቀይሕ ብሞያ ዝሰልጠኑ 328 መንእሰያት ክምረቑ እንከለዉ፣ ንብሉጻት ተምሃሮ ድማ ሽልማት ዒንዲማሶ ተዓዲሉ። ብ24 ሰነ ብዝተኻየደ ስነ ስርዓት፣ እቲ ካብ 1 ክሳብ 4 ወርሒ ዝተዋህበ ሞያዊ ስልጠና፣ ጽገና ሞተርን ምግጣም ቱቦታትን ስነ ጽባቐ ጸጉሪ፣ ከምኡውን ማሕበራዊ ስነ ፍልጠት ዘጠቓለለ ምንባሩ ተገሊጹ። ብዘይካዚ፣ ብሃገራዊ መርመራ ሻምናይ ክፍሊ፣ ማለት ጀነራል፣ ካብ 80 ሚእታዊት ንላዕሊ ንዘምጽኡ 17 ተምሃሮ ሽልማት ዒንዲማሶ ተዓዲሉ። ሓላፊ ሃማመተኤ ኣብ ንኡስ ዞባ ዓዲ ቀይሕ ኣቶ ኢብራሂም ባሮለ ኣብ ዘስምዖ ቃል፣ እቲ መደብ ኣካል ናይቲ ብኹልንትኑ ብቑዕ ፍልጠትን ሞያን ዝዓጠቐ ውፉይ መንእሰይ ንምፍራይ ዝካየድ ጻዕሪ ከም ዝኾነ ገሊጹ። ኣካያዲ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረማርያም ብወገኑ፣ ፍልጠት ሓይሊ ከም ዝኾነ ብምሕባር፣ ብስራሕ ከማዕብልዎን ከዕምቕዎን ተላብዩ። ኣብቲ ኣጋጣሚ፣ ሰልጠንትን ዝቐሰምዎ ፍልጠት ዘንጸባርቕ ምርኢት ኣቕሪቦም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። እስራኤል ኣብ ወሽመጥ ቃዛ ንሰለማውያን ሰባት ዘነጻጸረ ደብዳብ ከም ዘሐየለቶ ተገሊጹ። እዚ ዝተሓበረ ሎሚ 25 ሰነ ኣብቲ ወሽመጥ ብዝፈጸመቶ ደብዳብ ሰብ ኣልቦ ነፈርቲ ብውሕዱ 86 በርጌስ ድሕሪ ምቕታላ እዩ። እቲ ደብዳብ ዝበዝሑ ቆልዓ ሰበይቲ ዝርከብዎም ሰብኣዊ ረድኤት ንምርካብ ኣብ ዝተኣከብሉ ከም ዝተኻየደ ዝሓበሩ ጸብጻባት፣ ልዕሊ 140 ከም ዝቖሰሉ እውን ኣረዲኦም። እዚ ከምዚ ኢሉ እንከሎ፣ ሰርቢያ ናብ እስራኤል ክትገብሮ ንጸንሐት ሰደድ ኣጽዋር ከም ዘወንዘፈቶ ብወግዒ ኣፍሊጣ። እቲ ስጉምቲ ነቲ እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ንምቅዋም ዝተወስደ ምዃኑ ፕረዚደንት ኣሌክሳንደር ቩቺች ሓቢሩ። ፕረዚደንት ቩቺች ኣጽዋር ሃገሩ ሰለማውያን ሰባት ንምቕታል ክውዕል ከም ዘይኮነ ኣፍሊጡ ዘሎ። ኣቐዲመን ካናዳ፣ ስፓኛ፣ ቤልጅየም፣ ሆላንድን ጃፓንን ናብ እስራኤል ዝገብርኦ ሰደድ ኣጽዋር ክውንዘፍ ከም ዝወሰና ጸብጻባት የረድኡ። እስራኤል ካብ መወዳእታ 2023 ኣብ ልዕሊ ወሽመጥ ቃዛ ተካይዶ ዘላ ወታደራዊ ወፍሪ ኣህጉራዊ ተቃውሞን ኩነኔን ይመጾ ከም ዘሎ ዝፍለጥ እዩ። በቲ ወፍሪ ዛጊት ልዕሊ 56 ሰባት ከም እተቐትሉን ኣስታት 130,000 ከም ዝቖሰሉን እዩ ዝሕበር። ሃንጋርን ስሎቫኪያን ንኤውሮጳዊ ሕብረት ኣብ ልዕሊ ሩስያ ከጽድቖን ዝወጠኖ ተወሳኺ እገዳ ብናይ ቆፍ መሰለን ዓጊተንኦ። ኤውሮጳዊ ሕብረት ንሰደድ ጸዓት ሩስያ ዘነጻጸረ መበል 18 ዙርያ እገዳ ከጽድቕ ከም ዝመደበ ዝጠቐሳ እተን ሃገራት፣ እቲ ውጥን ንቁጠባዊ ረብሓታተን ብኣሉታ ከም ዝጸልዎ ብምጥቃስ ብመትከል ከም ዝቃወምኦ ነጺረን። እቲ ሕብረት ክገብሮ ንዝጸንሐ እታው ባህርያዊ ጋዝ ሩስያ ክሳብ 2027 ጠቕሊሉ ደው ከብሎ እዩ ወጢኑ ነይሩ። ይኹን እምበር፣ እቲ መደብ ኣብ ልዕሊ ሃንጋርን ስሎቫኪያን ጥራይ ዘይኮነ፣ ኣብ ልዕሊ ካልኦት ኣባል ሃገራት እውን ሃስይኡ ቀሊል ከም ዘይከውን ብኣግኡ ይእመት። ኣብ 2024 ንኤውሮጳዊ ሕብረት መልክዕ ፈሳሲ ካብ ሩስያ ዝሸመቶ ባህርያዊ ጋዝ ኣስታት 18 ሚእታዊት ካብ ጠቕላላ ጠለባቱ ከም ዝነበረ ጸብጻባት የረድኡ። ፈረንሳ፣ ስጳኛን ቤልጅየምን ዝዓበየ መጠን ናይቲ እታው ዝገብራ ኣባል ሃገራት ምዃነን እዩ ዝጥቀስ። ታይላንድ ምስ ጎረቤታ ካምቦድያ ንዘራኽባ ዶብ ብጸጥታዊ ምኽንያት ከም ዝዓጸወቶ ኣፍሊጣ። እቲ ስጉምቲ ዶባዊ ምስሕሓብ ዘንቀሎ ምትፍናን ክልቲኤን ሃገራት እናኸረረ ድሕሪ ምምጽኡ ከም እተወስደ ተገሊጹ። ከም ኣካል ናይቲ ስጉምቲ፣ ታይላንድ ምስ ካምቦድያ ኣብ ዘራኽባ ዞባታት ክካየድ ንዝጸንሐ ምንቅስቓስ በጻሕትን ነጋዶን ደው ኣቢላቶ ኣላ። ካምቦድያ ኣቐዲማ ካብ ታይላንድ ክተእትዎ ንዝጸንሐት ነዳድን ጋዝን ከም ዘቋረጸቶ ዝዝከር እዩ። ኣብ መንጎ ክልቲኤን ሃገራት ፈጢሩ ዘሎ ዘይምቅዳው ኣብ መወዳእታ ዝሓለፈ ወርሒ ጉንበት ኣብ ዶባተን ድሕሪ ዝተኻየደ ዕጥቃዊ ግጭት እዩ ስዒቡ። ክልቲኤን ሃገራት ነቲ ወጥሪ ንምህዳእ ሰራዊተን ካብ ዶብ ንምስሓብ እኳ እንተተሰማምዓ፣ ንሓድሕደን ይወቓቐሳ ምህላወን ግና ናይ ቀረባ ተዓዘብቲ ይሕብሩ። ጎረባብቲ ሃገራት ታይላንድን ካምቦድያን ንነዊሕ ዓመታት ዝቐጸለ ዶባዊ ምስሕሓብ ከም ዘለወን ጸብጻባት ይገልጹ። ኣብ ኮሎምቢያ ብ 24 ሰነ ብሓደጋታት ምህማም መሬት ሰብኣውን ንዋታውን ክሳራታት ወሪዱ። በቲ ኣብ ሰሜናዊ ምዕራብ እታ ሃገር ዘጋጠመ ተፈጥሮኣዊ ሓደጋ ዛጊት 28 ሰባት ከም ዝሞቱ ዝሓበሩ ጸብጻባት፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብሰንኪ እቲ ዕልቕልቕ ዘስዓቦ ምህማም መሬት ኣብ ልዕሊ መንበሪ ኣባይቲ ከቢድ ዕንወት ብምውራዱ፣ ኣሽሓት ነበርቲ ከም እተመዛበሉ እውን ሰብ መዚ ኮሎምቢያ ሓቢሮም። መንግስቲ ኮሎምቢያ ግዳያት ንምርዳእ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኮሎምቢያ ብሓደጋታት ዕልቕልቕን ምህማም መሬትን ብተደጋጋሚ ካብ ዝጥቅዓ ሃገራት ደቡብ ኣሜሪካ ምዃና ዝጠቐሱ ጸብጻባት፣ ኣብ ዝሓለፈ ወርሒ መጋቢት በቲ ሓደጋ 40 ሰባት ከም ዝሞቱ የረድኡ። ኤውሮጳዊ ሕብረትን ካናዳን ኣብ ጽላታት ጸጥታ ምክልኻልን ክተሓጋገዙ ዘኽእሎም ስምምዓት ከቲሞም። ላዕለዎት ሰብ መዚ ክልቲኤን ወገናት ብ23 ሰነ ኣብ ከተማ ብራስለስ ቤልጅየም ኣብ ዘካየድዎ ዝርርብ እዩ እቲ ስምምዕ ተበጺሑ። ከም ኣካል እቲ ስምምዕ ክልቲኦም ወገናት ምግታእ መጥቃዕቲ ሳይበርን ቁጽጽር ኣጽዋርን ኣብ ዝርከብዎም መዳያት ብሓባር ክነጥፉ እዮም። እቲ ስምምዕ ግዳማዊ ተጻብኦታት ኣብ ምምካት ሓጋዚ ምዃኑ ዝጠቕሱ ክልቲኦም ወገናት ንትግባረኡ ከም ዝጽዕሩ ኣፍሊጦም። ኤውሮጳዊ ሕብረት ምስ ሰሜን ኣሜሪካዊት ሃገር ኣብ ጸጥታ ምክልኻልን ዘተኮረ ስምምዕ ክገብር እዚ ናይ ፈለማ ምዃኑ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረትን ካናዳን ንዩክሬን ዝገብርዎ ወታደራዊ ደገፍ ከሐይልዎ ምዃኖም ሓቢሮም። ዜናታት ንምዝዛም ኣርእስታት ዜና ክደግመልኩም። ሚኒስትሪ ጥዕና ነድሪ ጸላም ከብዲ ዘስዕብ ቫይረስ ንምክልኻል ዝሕግዝ ክታበት ምጅማር ናይ ኣሰልጠንቲ ስልጠና ወዲቡ። ቤት ትምህርቲ ስነ ኪነት ማይ ሓባር 140 ተምሃሮ ብሰርቲፊኬት ኣመሪቓ። ኣብ ከተማ ዓዲ ቀይሕ ብሞያ ዝሰልጠኑ ክምረቑ እንከለዉ ንብሉጻት ተምሃሮ ሽልማት ዒንደማሶ ተዓዲሉ። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ቃዛ ንሰላማውያን ሰባት ዘነጻጸረ ደብዳብ ከም ዘሐየለቶ ተገሊጹ። ሃንጋርን ስሎቫክያን ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠኖ ተወሳኺ እገዳ ብናይ ቆፍ መሰለን ዓጊተንኦ። ታይላንድ ምስ ጎረቤታ ካምቦድያ ንዘራኽባ ዶብ ብጸጥታዊ ምኽንያት ከም ዝዓጸወቶ ኣፍሊጣ። ባርከ ዝኽርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ዝተረፉ መደባትና ንሓድገኩም ብወገና።